ሰላም ሰላም ተኸታተልቲ ማኪ ሚድያ፣ ንሎማዓንቲ ሕጽር ዝበለትን መምሀሪትን መሳጢትን ዝበልክዋ ዛንታ ናባኹም ሒዘያ ቀሪበ ኣለኹ። ክሳብ መወዳእታ ምሳና ጽንሑ። ሰናይ ምክትታል። ካብ ዕለታት ሓደ መዓልቲ እዩ። ኣብ ኣዝዩ ከቢድ ሓሳብ ድሕሪ ምሽማመይ፣ ካብ ግራት ሓንጎለይ ብቐስታ ንዝልሕኹ ኣደነቕቲ ሓሳባት ብሕድኣት እንዳኣንገድኩ ዘገምታ ሰኔ ኣእጋረይ ናብ ዝመርሐኒ ይስጉም ነበርኩ። ድሕሪ ውሱን ደቓይቕ ናይ ዘይተፈለጠ ጉዕዞይ ካብ ማእሰርቲ ሓሳባት ሃንደበት ኣምለጥኩ። እቲ ምኽንያት ከኣ ብሓደ ንግዚኡ መንነቱ ዘይተነጸረለይ ውልቀ ሰብ ኣብ ሓንቲ ጻዕዳ ዝሕብራ መኪና ኮይኑ ብተደጋጋሚ ክላክ እናሓበረ ይጽውዐኒ ስለ ዝነበረ እዩ። እንተኾነ ሕጂ እውን ጻውዒቱ ቀጸለ። ሸበድበድ ሓዊሰ ናብ ጥቒኡ ድሕሪ ምቕራበይ ልሳነይ ኣትሒተ ጸዊዕኻኒ ክብል ሓቲተዮ። እወ ቅኑዕ ኣለኻ፣ ፍሽኽታ ሰንዩ ንኽኣቱ ዓደመኒ። በቲ ዝገበረለይ ዕድመ ፍቓደኛ ድሕሪ ምዃነይ ነቲ ማዕጾ ከፊተ ኣብ ጎኑ ከፍ በልኩ። ንቁሩብ ደቓይቕ ኣዒንቱ ብምውርዋር ኣትኪሉ ጠመተኒ። ኣብቲ ድሙቕ ሰሌዳ ጽቡቕ ፍረ ገጹ ከምቲ ሓዊ ዝበዝሓ ጀበና 20 ሻብ እትግንፍል ዘየቋርጽ ሓጓስ እዩ ዘግንፍል ዝነበረ። ኣጋጣሚ ምርኻብና ንምእማኑ ከቢድዎ ኣጥቢቑ ብምሕቋፍ ናፍቆቱ ገለጸለይ። ኩነታተይ ተዓዚቡ ምግራሙ ወዲኡ እዩ። ከይተረድአና እውን ንንውሕ ዝበለ ሰዓታት ብተመስጦ ኣዕለልና። እዚ ኣብዛ ፍልይቲ ሕሞት ኣብ ጎነይ ብምዃን ነቲ ናይ ሕሉፍ ምስልና ዝቅስቅሰለይ ዘሎ ሰብ መማህርተይ ነባር ኣዝዩ ክቡር ሰብ እዩ። ነቲ ዘይምኖ ዕላሉ ሰሚዐ ምጽጋብ ስኢነዮ እየ። እንተኾነ ግና ብዛዕባ ህልው ኩነታቱ ንምፍላጥ ኣመና ስለ ዝበሃግኩ ቦታይ ኣጣጢሐ ንኽነግረኒ ተማሕጸንክዎ። ናይ ኣወንታዊ ምላሽ ርእሱ ብምንቕናቕ ዕላሉ ፈለመለይ። ኣብዚ ሕዚ ሰዓት እግዚኣብሔር ይመስገን ሰላም እየ ዘለኹ። ኣብቲ ሕልኽላኽ ዝበዝሖ ዘመነ ህይወተይ ንጽንኩር እዋናት ብምብዳህ ሰዓሪ ኮይነ ኣለኹ። ነቲ ብዙሕ ገልታዕታዕ ዝበዝሖ ናይ ምንባር ጉዕዞ ንኹሉ ከምቲ ዝመጾ ብትብዓት እናገጠምኩ ብዓቕሊ ዛዚመዮ። ከም ትርእየኒ ዘለኻ ድማ እፎይታ ረኺበ፣ ንሰላም ሸሚተ፣ ኣብቲ ዝደልዮን ዝምነዮን ብምብጻሕ ንጋህዲ ዳህሲሰዮ። ነዚ ድሕሪ ምባል ዕላሉ ቀጸለለይ። ቅድሚ 10 ዓመት ወይ እውን ልዕሊኡ ይኸውን እዩ። ነቲ መተካእታ ኣልቦ ናይ ብሕተይ ትካል ድሕሪ ብዙሕ ጻዕርን ድሕሪ ብዙሕ ድኻምን ሙሉእ ብሙሉእ ኣብ ትሕቲ ቁጽጽረይ ብምግባር ግዝኣተይ ገበርክዎ። ነቲ ኣብ መዓሙቕ ከርሱ ንዝጸንሐ መኣድን ከኣ ንዝግባእ ክጥቀመሉን ክርብሐሉን ስለ ዝጀመርኩ፣ ድሕሪ ሓጺር ግዜ ምስ ብዙሓት ትካላት እውን ክረዳዳእ ክኢለ እየ። 100% ናይ ብሕተይ ሃብቲ ነቲ ዘይጠቕመንን ዘይረብሐንን ዘበለ ካብ ስሩ ንኽኣልዮ ሓያል ጻዕሪ ኣካየድኩ። ነቲ ዝረብሐንን ዝጠቕመንን ግና ንዓይ እናተጠቐምኩ ንኻልኦት ትካላት እውን ክጥቀሙሉ ኣኽኣልክዎም። በዚ መንጽር ድማ ሓያል ለውጢ ኣምጺአን የምጽእ ኣለኹ። ነዛ ሓንሳብ ዘይትድገምን ብልጽቲ ህይወት ህዱእን ሕጉስን ኮይነ ብፍሽኽታ ዝነብራ፣ ጓሂ፣ ጭንቀት፣ ተስፋ ምቁራጽ፣ ምርባሽ ወዘተ ንዓይ ንዓርክኻ ኣይምልከቱንን እዮም። ሓንሳብን ንሓዋሩን ካብ ውሽጢ ልበይ ጨኪነ ኩቦ ብምድርባይ ሕቖይ ሂበዮ እየ። ሄርሞን ዓርከይ ነዚ ምቁር ዕላል ኣብ ዓንኬል ስምዒት ኣትዩ የዕልለኒ ድሕሪ ምጽንሑ፣ ሃንደበት ኣቋሪጹ ምስ ስቕታ ወገነ። ግን ኣይደንጎየን። ኣዕሚቑ ብምስትንፋስ ናብቲ መድረኽ ተመለሰ። ነተን ናይ ንስሪ ዝመስላ ግሩማት ኣዒንቱ ከም ቀስተ ደመና ብቕጽበት ኣዘዘለይ። ንስመይ ብምጥቃስ ከኣ ከምዚ ዝስዕብ በለኒ። እስከ ንስኻ ኸኣ ብዛዕባ ናይ ህይወትካን ብዛዕባ ናይ ትካልካን ቁሩብ ኣዕልለኒ ክብል ተወኪሱኒ። እቲ ቀደም ብሓንሳብ ተምሃሮ ኣብ ዝነበርናሉ ግዘ ኣመና ተጫራቕን ተዋዛይን ስለ ዝነበረ፣ ሕጂ እውን ከምቲ ቀደም ይላገጽ እዩ ዝህሉ ብማል ፍሽኽታ ሰኒ ከም ዝስዕብ በልክዎ። ኣየ ሄርሞን ዓርከይ፣ በቃ ከምኣ ኢልካ ኣለኻ። እዚ ዋዛ መቸም ፈጺሙ ኣይበለየልካን እዩ። ንዓይ ንሰነፍ ደኣ እሞ እንታይ ከይህልወኒ እዩ? ይትረፍ ከምቲ ዝበልካዮ ትካል ክህልወኒሲ፣ ነቶም ትካል ዝውንኑ ግለሰባት ከማን ፈጺመ ኣይፈልጦምን ብማል እቲ ሓቂ ናይ ህይወተይ ነገርክዎ። ኣየ ኣማን ዓርከይ፣ እዚ ኩሉ ምልፍላፈይሲ ንኸንቱ እዩ ነይሩ። ኣይተረዳእኻንን ማለት እዩ። ኣስዒቡ መለሰለይ። እንታይ ኮይነ እየ ዘይርድአካኸ? መልሲ ንኽምልሰለይ ብታህዋኽ መለስኩሉ። ደሓን ክቡር ብጻይ፣ ሕጂ ከብርሀልካ እየ። ብልብኻ ጥራሕ ስምዐኒ። እምበኣር ኣነ፣ ንስኻ፣ ንሳቶም፣ ንሳተን፣ ኩላትና ደቂ ሰባት በብውልቀና እንውንኖ ግላዊ ትካል ኣለና እዩ። እዚ ኣርሞሸሽ ትካል ኣብ ኩላትና ዝርከብ ኮይኑ ካብ ክፍሊ ኣካላትና እዩ። ነዚ ድሕሪ ምባሉ ሰላም ኩን ኢሉኒ ገዲፉኒ ተዓዘረ። ጸሓፊ ሳሚዳን፣ ተራኺት ማክዳ። ሰላም ሰላም ተኸታተልቲ ማኪ ሚድያ፣ ንሎማዓንቲ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ኣብዚ ቻናል ሓሳብ ርእይቶ እንተ ደኣ ሃልይኩም ኣብ ናይ ኮመንት መጽሓፍ ቦታ ሓሳብኩም ክትገድፉለይ ትኽእሉ ኢኹም። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ንናይ ደውል ምልክት ብምንካእ ናይ ቻናልና ተኸታተልቲ ክትኾኑ ንዕድም። ላይክ፣ ሼር ከይትርስዕዎ። የቐንየለይ። ሰሰናዩ ንኹላትና።